أوزي زل كله أماني زخانة كله نبيت كريستيان نبعات زتصرق عبدو بيت كريستيانين زصنانع زدبس زنازز أكال يوزي زلنا حزب كريستيان كوران فتناتات بيجيزيو كقاطم يخيلكم تنولو زلنا نجر جن ناي مجمريا أنت يخونا نبيت كريستيان فتنا قدم يلوز جمرة قدم يلوز جمرة حد شيء كونن دنك يكونن إن تفتنت بيت كريستيان كانوا حتأكي غنبلاش وكي غنطفأكي زبلا بزحي بدقة زسفسف بدقة زسنتي بزح سلازغانا طغم خالي امنت خالي ايو طغم خالي ايو امنت دمو خالي ايو مصبويو يدلو أسو لزيت كأنه ايو انت يبلع خاي يسرحن انت يبلع خاي تستمرن انت يبلع خاي تنكساقسن تترغيبو بيت كريستياننا بجت يبلان زدوق ما يبلان بجتا ميمنان بجتا آمنتي نحنا كو سلام مريم نابلنا تمايرنا سلام مريم لنا إن نبر لموجون كابنتاتنا مقنت زترغب إن نبلع زلنا كل بجت الله كل دقوم الله أجل مالت تزيك ألكو مانم بجت زي ولو مانم دقوما زي ولو كوصام يكون كوش تعدم يكون بجت زي ولي يلن سلام مريم زبلنا يننتاتنا مقنة فتحا ذهبنا تمجبنا إلى النبر ومن بس قدوس صهدو أملاك ويبي علم وجزي يسوس ما يرور السبزو وجبارو هدات سالو ولا على ما يرر كما يفنو ويوسق جبارة لما يررون قدم زتانا بابا أبا قدس لوقاس مرة بعصرته أو قطري خلت أيوم بصوبنا أونا أرجعوي بصو أبنا أونا بيتروس بصوبنا أونا يوحنس بصوبنا أونا المقام كور نورائد قد فامرها دكتور عالم كور أتو خال أيوب كوران ناي بردي حلفتي كوران بطات النتات حوات حات ناي زلم معلتي ناي كبري دكنا ناي قدس بيت كريستيان ولاد زخنكم ناي تمرقت دكنا بيت السبع حوات حاتن أبو أدو كلهم بعتك علي أوزو قدس فرازي زترغوكم كوران ناي ميديا سرعتنياتات نتفتي ناي كابيا هاجر سوكاتو زمصاهم سرعتنياتات بعتك علي انكوان زعلة زي كور مقاوية مستيري كرتا مقاوية مستير في الصحة صيون دين بعتك علي كوران نا كوران ناي خبابي ناي مقالة خباب زلقوا مبتات النتات حوات حات بعتك علي قاع نزعلة زي زبرهان زي كرئي اكزياوي يرفقا دوخانا قاع زبرهان زي رأينا مو قويتانا يسوس كريستوس تناغرو قدوس لوقاس زصحفو
ኣብ ቅዱስ ሉቃስ ምዕራፍ 10 ካብ ቁፅሪ 2 ከም እንረኽቦ ንደቀ መዛሙርቱ ዘመሓላለፎ ቃል እዩ። ኣዝመራ ሰፊሕ እዩ፣ ብዙሕ ሰራሕተኛ እውን የድልዮ፣ ብውሕድ ዓቕሚ ብውሕድ ሰራሕተኛ ዝከናወን ስለ ዘይኮነ ነቶ ናይ ኣዝመራ ባለቤት ዝኾነ ሕተትዎ እሞ ሰራሕተኛ ይወሰኸና በልዎ እሞ ሰራሕተኛ ክውስኸልኩም ይብል። ኣዝመራ ዝተባሃለ ሰብ እዩ። ኣብዛ ዓለም እዚ ዘሎ ሰብ ኣብዛ ዓለም እዚ ዘሎ ሰራሕተኛ ኣማኒ ቤተ ክርስቲያን ዘፍረየቶ ቤተ ክርስቲያን ዝወለደቶ ትምህርቲ ወንጌል ዝደሊ ትምህርቲ ወንጌል ዝጸምኦ ብዙሕ ኣሎ። ብውሱናት መምህራን ስለ ዘይከናወን ናይ መምህራን ባለቤት ዝኾነ ኢየሱስ ክርስቶስ ብጸሎት ጠይቁዎ እሞ መምህራን ክውስኸልኩም በኣርባዕተ ማዕዝን በየቕጣጭኡ ኸይዶም ዘምህሩ ኸይዶም ዝሰብኩ ከይዶም ቤተ ክርስቲያን ዘጽንዑ መምህራን ክውስኸልኩም ኢሉ እዚ እውን ቅድም ክብል ባዕሉ ኣብ ርእሲ መምህራን ኣብ ርእሲ መምህራን እናወሰኸ ዝዓለም እዚ እናምሃረ እናጽንዐ ከም ዝመፀ ይፍለጥ። ብነቢያት ጊዜ ኣይሁድ ኣብ ዝነበሩሉ ጊዜ ነቢያት ብትንቢት ኣብ ዝተለዓሉሉ ጊዜ ኣብ ልዕሊ ዓበይተ ነቢያት 12 ደቂቀ ነቢያት ከም ዘለዓለ ከም ዝወስኸሎም በሐዋርያት ጊዜ 70 ኣርድእቲ ከም ዝወስኸሎም ቢጽ ሐሳውያን ኣብ ዝነበሩሉ ጊዜ ኣብ ዝንቀሳቐሱሉ ጊዜ ዘዓለም እዚ ብ12 ሐዋርያት ክጠናቐቕ ይኽእልን ሓገዝቲ ተላእኽቲ የድልይኹም እዮም ኢሉ 72 ኣርድእቲ ከም ዝወስኸሎም በአጠቃላይ 84 መምህራን ገይሩ ዘዓለም እዚ ከም ዘመሃረ ናይነታትና 36 ቅዱሳት አንስተን ሓዲካ ማለት እዩ። በአጠቃላይ ምሳአተን ያው 120 ቤተሰብ ከም እነበሩ እዚኣቶም ኣብ ዝወዓሎ ውዒሎም ኣብ ዝሓደሮ ሓዲሮም ትምህርቲ ወንጌል ዝሰብኩ ከም እነበሩ እዩ። ሕዚ እውን ዘዓለም እዚ ቅድም ክብል ነቢያት ድሕር ክብል ሐዋርያት ብድሕሪኡ ሊቃውንቲ ብድሕሪኡ መምህራን ካህናት እናተከአ ካህናት እንተሓልፉ ካህናት ብምትካእ መምህራን እተሓልፉ መምህራን ብምትካእ እግዚአብሔር ህዝቡ ብዘይ መምህራን
بزي ترجمان بزي مسترجمان زعلم زي أي هادوغان قدم خمت على هي انت أبويشي تولو لشي دشيك ببطات كيف انت دقخي تتكي الملك لو كم زبالة ليكاونتي انت حالفو ليكاونتي انا تكأت بيتا كريستيان ممران انت حالفو ممران انا تكأت سباكيان انت وحدو سباكيان انا تكأت بزي استمهاري بزي استرقامي بزي ليكاونتي بزي سباكيان زعلم الزي كنبر سلا زي غئل حزون انتغانا كشاب إلى تمصات ممران التحالفو ممران ناتتكو لكاونت التحالفو لكاونت ناتتكو اغزيابير مقبوتون አየቁ አርጽን ክብር ምስጋና ንዑ ይሁንና حزون دقنا ቤተ ክርስቲያን ቆጥኩታ ዘዕበየቶም ቆጥኩታ ዘምሃረቶም ደቀና ኣብ ግንባርና ኮይኖም የውና ናይ ዝለማዓልቲ ክብሪ ሰብ ክብር ኮይኖም ተገንየመለው እሞ ንደቀና ናብዚ ክብሪ እዚ ዘብቃ ኣምላክ ክብር ምስጋና ንዑ ይሁን። እንግዲህ ቤተ ክርስቲያን ማዕበልያ ማዕበል የዋቅዓ እዩ ቤተ ክርስቲያን ማዕበል ይፍለያን ቤተ ክርስቲያን ቀስቃሽ አይፍለያን ከምቱ ሐዋርያት በመርከብ እናኸዱ ማዕበል ሞገድ ተላዒልዎም ተጨኒቆም ንምንታይ ኢኻ መምህር ክሻብ እንመውት ክሻብ እንጠፍእ ዲኻ ትሪአና ዘለኻ ናትና ሞት ናትና ጥፍኣት ኣየሕዝነካ እንድዩ ምስ በልዎ ኣርምሚ ወተፈጸሚ ኢሉ ማዕበል ሞገዱን ጸጥ ከም ዘበሎ ኣብ ቤተ ክርስቲያን ብዝለዓል ማዕበል ሞገድ ኩሉ ግዜ ኢየሱስ ክርስቶስ ኣሎ። ጸላእቲ ኣብ ዝለዓልዋ ኢየሱስ ክርስቶስ ኣሎ። ማዕበል ሞገዱ ከየስጥማ ማዕበል ሞገዱ ጸጥ ዘብል ኢየሱስ ክርስቶስ ኣሎ። እዚኣ እዛ ቤተ ክርስቲያን እዚኣ ብስላሴ ዝተመስረተት ስለ ዝኾነት ማንም ኣይትንክፋን ኣየስጥማን። ንሕና ንጭነቕ ንኾን ንሕና ንሽበር ንኾን ግን ሓላዊኣ ዓምዳ ኮለና መሰረታ ድዳ ኢየሱስ ክርስቶስ ስለ ዝኾነ ግን እዛ ቤተ ክርስቲያን እዚኣ ትህወቕ ትኾን ትጭነቕ ትኾን ማዕበል ሞገድ የዋቅዓ ይኾን ነገር ግን ኣይትጥሕልን ኣይትሰጥምን ነውህን እናንሳፈፈ እስከ አራራት ድረስ ዘብጽሐ አምላክ ዓለም እትሰጥም ዓለም እትቦላሸ እዛና ነው መርከብ ነው ዘለዋ መርከብ አምሳለ ቤተ ክርስቲያን ዝኾነት ናተንሳፈፈት አራራት ከም ዘዓረፈት አራራት ነበረት ታወት ከም ዝበሎ ሊቁ ቅዱስ ያሬድ ሕዝውን ማዕበል ሞገዱን እናንሳፈፈ ኣፍቱ ትድለዮ ቦታ ከብጽሓ እዩ። ብ325 ዓመተ ምህረት ቅድሚኡ ዝነበረ ናን ዲዮቅልጥያኖስ ናን መክስምያኖስ አላውያን ነገስታት ምእመናን
أبز حدر و كيوعلو أبز وعلو خي حدرو أبيات كريستياناتي تعصوا أبيات طاوتاتي ترهوا زبل أواج كريستيان زحردلو 24 ساعات مسرا بيت كفت خوينو أماني الله كريستيان الله تبالت الله حانيكم ممصوه ناتبهاله يقبان يولو سماع يولو 4 زمانات أبكاتا كنب أبقبوشتي مسوعيتين تغرو كريستيان سبي بلالو سبلانا تشو يازوا تشو ناتبهاله زساق أيلو زنورو دمهم كم وحج كسادهم كم شنكرتنا تقردده بزح مكرا حالي فوقيو እግዚአብሔር መከራ እዚ ሁሉ ጊዜ ማዕበል ሞገድ አቤተ ክርስቲያንና ይልዓል ኢየሱስ ክርስቶስ የመርከቡ ባለቤት የቤተ ክርስቲያኑ ባለቤት ጸጥ ይብሎ ማዕበል ሞገድ ይልዓል የቤተ ክርስቲያኑ የመርከቡ ባለቤት ጸጥ ይብሎ حزون بيجيزيو كابيتا كريستيان فتنا كترفيو فتنا كرحقيو إلكا أي حسبن سيطان كشاف زلو نحنا خفتنا خنوصينا مالتا يكالن نقرقن لما علتي نمرقكم زلنا حواتنا دكنا نايزو معبل موجودو زي تخلغلتي نبيت كريستيان حصور نبيت كريستيان مكتا إغم سلازي أدو بولادا تخبر أدو بولادا تصنانا نبعتا يحبس أوزي زلو كله أماني زخانة كله نبيت كريستيان نبعات زتصرق أبدو بيت كريستيانين زصنانع زدبس زنازز أكال يوزي زلنا حزب كريستيان كوران سلازي بظلم معلتي حجزتنا دقفتنا كين ودغ دقفتنا أفرينا علنا سملو دستائنا دسي بلنا بونت فتناتات بيجيزيو كقاطمي خيلكم تنو لزلنا نقر جن ناي مجمريا انت يخوانا نبيت كريستيان فتنا قدم يلوز جمرة قدم يلوز جمرة حدش يكونن دنك يكونن إنها تفتنت بيت كريستيان كانوا يحطأكي غنبلاش وكي غنطفأكي زبلا بزحي بدقة زي سفسف بدقة زي صنتي بزح سلازغنا بيت كريستيان بزمننا كي تطفئ صلاتي خياتوا حاصر كوينا غنكلا خللا بزمننا سخاتهم مهران دقنا بزلهم اللقيزيه صلاتي انت اتيوم صلي من نطفي مغمات مالتي ابيت كريستياننا صلي من نطفي صليم عشرة خنقمط يبلنا طغم خالي امنت خالي ايو طغم خالي ايو امنت دمو خالي ايو سرعات خالي ايو قانونا خالي ايو دوغما خالي ايو خالي دمو
ካልእ ነናይ ባዕሉ መገዲ ኣለዎ ስለዚ ቤተ ክርስቲያንና መንመርና መንመረ ሰላማ ከይናጋዕ ቤተ ክርስቲያንና ከይተንቀልቅል ነፋስ ከይኣትዋ ኣብ ኮኺ ዝተመስረተት ህንፃ ከም ዝኾነት ፈሊጥና ኣብ ህንፃ ኣብ ኮኺ ዝተመስረተ ህንፃ ውሕጅ ይምፃእ ነፋሳት ይምፅኡ ብዘየገድስ ኣየንቀልቅልን ስለዚ ናይዛ ቤተ ክርስቲያን እዚኣ መሰረት ተጽንዑ ናይዛ ቤተ ክርስቲያን እዚኣ መሰረት ኣብ ሖፃ ኣብ ሓሙኽሽተ እተሃንፁ እንተይኮነስ ኣብ ጽኑዕ ኮኺ እትምስርቱ ደቅና ኢና ነፍሪ ዘለና ብዙሎም መዓልቲ ደስ ይበለኩም ስለዚ ቅድም ቃል ኪዳን ኣቲኹም ኢኹም ቤተ ክርስቲያንና ልጸላእ ኣሕሊፍና ከም ዘይንህብ ናብ ቤተ ክርስቲያንና ጸላእቲ ዝኾኑ ከም እንቃወም ቤተ ክርስቲያንና ብቃትርን ብለይትም ከም እንሕሊ ሓፁራ ከም እነጽንዕ ቃል ንኣቲ ኢልኩም ቃል ኣቲኹም ኢኹም ሰማይ ምድሪ ብቃል ኪዳን ይጸኒዑ ዘሎ ንሪኦ ዘለና ህዋ ኮለን የብሉ ዓምድ የብሉ ደጋፊ የብሉ ሃሂሉ ኢና ንሪኦ ዘለና ብታሕታይ እውን ማይ እዩ ብትሕቲ እውን ሓዊ እዩ ብትሕቲ እውን ነፋስ እዩ እዚኦም ሰሳቶም እናተመጋገቡ زعلم زي صنيعة تنبر زلا نحنا ننقسقسلا زلنا ان نبر الله زلنا صبقهم حماق من نسرح الله زلنا عالم بእግዚአብሔር ቃል ኪዳን ያ صنيعة زلا ስለዚህ نحنا ون ተጠቀምት ጥራሕ እንታይ ይኾናስ ጥቕሚ ጽቡቕ እዩ ይደልው ኣስቦ ለዘይትቀነ እዩ እንታይ በላዕኻ ይስራሕን እንታይ በላዕኻ ተስተምህርን እንታይ በላዕኻ ተንቀሳቀስን ተተረኺቡ ቤተ ክርስቲያንና በጀት የብላን ዝድጉማ የብላን በጀታ ሚእመናን በጀታ አመንቲ ነናኮ ስለ ማርያም እናበልና ተማሂርና ስለ ማርያም ላና ኢና ነበር ለምወን ካብነታትና መቀነት ዝተረኸበ እንበልዕ ዘለና ኩሉ በጀት አለው ኩሉ ድጎም አለው እገለ እገለ ማለት ተዘይካልኩ ማንም በጀት ዘይውሉ ማንም ድጎማ ዘይውሉ ካወጻም ይሁን ካውሽት ዓድም ይሁን በጀት ዘይውል የለን ቤተ ክርስቲያንና ግን ስለ ማርያም ዝበልና የንነታትና መቀነተን ፈቲሐን ዘሃባና ተመግብና ኢና ነበር እንት ቀርዝ ቀሪ እንት ግነ ዝግነ ዋስትና ዘይውሉ ና ቤተ ክርስቲያን እዚ እዩ በጀታ እዚ እዩ ዓቅማ ዝበሃል ነገር የለን ስለዚህ ብብ ዘለናዮ ብብ ዝወፈርናዮ ሃይማኖትና ክነጽንዕ አቦታትና እነታትና ሃይማኖቶም ከጽንዑ ከየን ቀልቅሉ ከይና ወጹ አው ዘለኹም ወጽንዑ ክንብል አይና ብዙሎም መዓልቲ ተሸይምና ቃል ወን አቲና ዘለናሞ ቃልና የፈጽመና እግዚአብሔር ስለዚህ ክብራና ክብራን አቦታተይ አዋታይ እነታተይ ዝሎም መዓልቲ ሪኢና የዘለና ብርሃን አውዚ ዘሎ ሁሉ አማኒ
ናይዞም ምሁራን እዚኣቶም ናይዞም ደቅና እዚኣቶም ሓው ሓፍቲ ወላዲ ናይ ቦታትና ሊቃነ ጳጳሳት ሓፍቲ ሓው ኣቦ ማዕረ እዩ ኣቦታትና እነታትና ሓትና ኣሕዋትና ዘውዚዩ ዘሎ ህዝቢ እዩ ኣብዚ ውሽጢ እዚ ዝተፈለየ ኣካል ጠጉረ ለወጥ ዝኾነ ኣካል የለን ኩሉ ማዕረ ዘውዚዩ ዘሎ ናብ ጳጳሱ ሓው ናብ ጳጳሱ ሓፍቲ ኣቦ ናይዞም ምሁራን እዚኣቶም ሓፍቲ ሓው ኣቦ ሓው ዝኾነ የውዚ ብሓደ ዘለና ሓደ ሕብረት ሓደ ኣቋም ሓደ ዓይነት ኣተሓሳስባ ዘለና ሰባት ስለዚ ውሽጢ ዘሰሓሕበና ምንም የለን ብደገ ካሊእ ክስማዕ ይኽእል ኣብ ውሽጢ ኣቲኻ ደሞ ምንም ዘለዎ ነገር ከም ዘይኮነ ያው ብደገ ዝንገር ካሊእ ክኸውን ይኽእል ኣብ ውሽጢ ኣቲኻ ደሞ ካሊእ ኮይኑ ኢኻ ትረኽቦ ስለዚ በእውነት ብዝሎም መዓልቲ ኣብዚ ተኣኻኺብና ናይ ቅዱስ ወንጌል ሓለፍቲ መምህራን መተርጉማን ተርጁማን ዝኾንኩም ብዝሎም መዓልቲ ብርሃናታትኩም ብርሃን ርኢና ኣለና እሞ ብርሃኑ ፍጹም ይግበረልና እናበልኩ ኣብዚ ትምህርተ የበቅዕ ዝሰማዕኹምኒ የቐኒየለይ